ሓራይ ክቡራት ተዓዘብትና፣ ሰላም ኣብ ውሽጥና ወፃእን ኮንኩም ንምክትታል መደብ ሽንግርዋ ኣካዳሚ ተዳሊኹም ዘለኹም፣ ከምኡ እውን ምሳና ኣብዚ ኣዳራሽ ተረኺብኩም ዘለኹም ክቡራት ተዓዘብትና፣ እንቋዕ ብደሓን መጻኹም። ውድድርና ንምጅማር ደያኑ ናይ ደርፊ ናብ ክብሪ ቦትኦም ንኽመጹ ብድምቕ ዝበለ ጣቂዕት ጌርኩም ተቐበሉለይ። ውድድርና ንምጅማር መድረኽ ንተወዳደርቲ ክገድፉ እየ። ሞራል ናባኹም፣ ሰናይ ምክትታል። ሽመይ ሄርሞን ገብረመድህን ይበሃል። ካብ ዞባ ማእከል ማለት እዩ። ንሎሚ ክወዳደረላ ሒዘያ መፅየ ዘለኹ ደርፊ ድማ ናይ ድምፃዊት ኣልጋነሽ የማነ ኢንዳስትሪ ኮይና ኣስመራ ትብል ማለት እዩ። ኣስመራ ከመይ ኢላ እታ ኩሉ ዘፍቅራ ወትሩ ምሳይ ኣብ ዓይነይ ተሳኢላ ከም ሓወልቲ ብሓንጎለይ ተሰቒላ ኣስመራና ኣንቲ ሓላይ ስድራ ከም ቀደም ደላ ወላስ ተቐያይራ ገና ብንእስነተይ ተፋንየያ ውጥንቲ ናደራሸይ ርሒቐያ ኣድራሻይ ሓደራኹም ንገሩለይ ኣስመራ ናፊቐያ ንዛና ዓይነይ ኣስመራ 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 ኣብቲ ዘላቶ ስፍራ ከመይ ኣለኺ ብሓበራ ሰላምታ ናብጽሑላ ኣታ ነጋዳይ ንንግድኻ ብጎደናታት እንተኣቲኻ ሓላፊ መገዲ እውን ሕድርኻ ኣብ ኣገጽካ እንተዘንቢኻ ኣሞራ ሳሕል እሞ በጃኻ ልዕሊ ኣስመራይ እንተዘንቢኻ ሃየ ኣስመራይ ሰላም በሉለይ ክሳብ ዝምለስ ኣነስ ዝኣትዋ ባዕለይ ኣስመራ። ሕራይ ሄርሞን፣ ብሓፈሽኡ እቲ ዘቕረብክዮ ደርፊ ላዕልን ታሕትን ዘለዎ ብምዃኑ ከወዳድረኪ ክእል እዩ ኢለ እየ ዝግምት። ንኣሽቱ ነገራት ኣለዉ ኣብዚ መወዳእታ ናይቶም ዜማታት ልክዕ ክኸዱ ዘለዎም። ኣብቲ ኣተኣላልያ ናይቲ ድምፂ እውን ብዙሕ ፀገም ዘለዎ ኣይኮነን። እቲ ናይ እስትንፋስኪ ኣሰራርሓ እውን ብጀካ ኣብ ገለገለ ደሓን እዩ፣ ፅቡቕ እዩ። ስለዚ ብሓፈሽኡ ነታ ደርፊ ደሓን ኢኺ ኣቕሪብክያ። ኣብቲ ምንቅስቃስ ይኹን ኣብቲ ቅላፀታት ይኹን ኣብቲ ምቁፅፃር ናይ ድምፂ ይኹን ገለ ፍሉይነት ሒዝካ ክትቀርቢ እዩ እቲ ትፅቢት። ብሕልፊ ናተይ ነይሩ ክብል እኽእል እየ። እቲኣ ደርፊ ጓይላ ብምዃና ብዘይ መሳርሒ ሙዚቃ ኢኻ ተቕርቢ ዘለኺ። ከተተዓፃፅፈኪ ትኽእል ዶ? ኣብኡ ለውጥታት ጌርኪ መሳጢ ዝኾነ ስራሕ ከተቕርቢ ትኽእል ዶ? ሓደ ሕቶ እዩ። እቲ ዘቕረብክዮ ሕማቕ እኳ እንተዘይኮነ ግን ካብ መጀመርያ ክሳዕ መወዳእታ ብሓደ ኣካይዳ ብዓውታ ለውጥታት ዘይብሉ ብምህላዉ ነቲ ውድድር ቁሩብ ክሃስዮ ክኢሉ ዝብል ኣረኣእያ ኣለና ኣነ። ኣነ እንታይ ይብል፣ እታ ደርፊ ውዕይቲ እያ፣ ጎቲትክያ። ሕጂ ኩሉ ግዜ ዋላ እቲ ኣከዳድና ከምኡ እንተመሲልኪ ኣውዒ ኣቢልኪ ብናትኪ ፈጠራ ፍሉይ ዓይነት ኣብ ልቢ ሰብ ዘእቱ ስራሕ ተቕርቢ ይጽበ ነይረ። ኣይኮነን፣ ውጽኢት ኣብ ደሓር። የቐንየልና። ስመይ ኣቤል ግርማይ ብርሃነ እበሃል። ዝመፀኹሉ ዞባ ከዓ ዞባ ማእከል 59 ክፍለ ሰራዊት ራብዓይ ብርጌድ ማለት እዩ። ሒዘያ መፅየ ዘለኹ ደርፊ ከዓኒ ናይ ነፍስሄር ድምፃዊ ኣብርሃም ኣፈወርቂ ሽኮር ትብል ኣብ 2000 ዓመተ ምህረት ኣብታ ሓደራ ትብል ካሴቱ ዝወፀት ማለት እዩ። ዘገምታዊ ዕምቀት ናይ ፍቕሪ መቐረት ምሳኺ ፈሊጠዮ። ነብስኺ ዕምበባ ባህርኺ ጽጌናዩ እምብዛ ለሚደዮ። ዱናይ ልበይ ናትኪዩ ብረሪ ብረሪ ጸጋ ፍቕሪ ንገሪ ሰለምቲ ጽምብላሊ። ኣብ ልበይ ኣላ ፈልሲ ሳላኺ ጸዲቓ ህይወተይ ምሳኺ መቐረት ወሲኻ። ከመይ ክገልጸልኪ የፍቅረኪ ማለተይ ምዃን ሓቲተኪ ምሳኺ ህይወተይ ሽኮር ሽኮሪና ሽኮር ኢኺ ሽኮሪና ምቁር ባህርያታ ተዓዲልዋዩ ብፍጥረታ። ሽኮር ሽኮሪና ሽኮር ኢኺ ሽኮሪና ምቁር ባህርያታ ተዓዲልዋዩ ብፍጥረታ። ሕራይ ጽቡቕ፣ ኣቤል፣ ጽቡቕ እዩ እቲ ቀራርባ፣ እቲ ቁጽጽር ናይ ድምጽኻ ቦትኡ ኣሎ፣ ይስማዕ ኣሎ እቲ ዝገብሮ ቅላጸታት ወዘተ ወዘተ፣ እቲ ጽቡቕ ነገር እዩ። እቲ ዓይኒ ምዕማት፣ ምንቅስቓስ ዝኣመሰሉ ነገራት ኣይትግበሮም ኣይኮነን፣ ክትገብሮም ትኽእል ኢኻ፣ ግን ክትስሕቖም ኣለካ። ኣብ ልክዕ ቦትኦም ምስቲ ደርፊ ተኣሳሲርካ፣ ምስቲ ትሕዝቶ ናይታ ደርፊ ተኣሳሲርካ እንድሕሪ ሰኺዕካዮም፣ ዝያዳ ጽባቐ ክህልዎ ይኽእል። እንድሕሪ ቀጻሊ ተዓሚትካ ትደርፍ ኮይንካ፣ ንገዛእ ርእሱ እቲ ዓይኒ ርክብ ምስ ተዓዛባይ ክህልወካ ዝያዳ ናባኻ ክምሰጥ ናይ ርክብ መሳርሒ እዩ ወዘተ። እዚኣቶም ቁሩብ ሓሲብካ ክትሰርዖም ጽቡቕ እዩ። ምሉእ ስመይ ሳሙኤል ተስፋልደት ይበሃል። ካብ ዞባ ዓንሰባ ንኡስ ዞባ ኢላ በርዐት መጽየ ማለት እዩ። ሕጂ ኣዳልያ ዘለኹ ናይ ኤልያስ መስመር ኣብ 2007 ካብ ዘውጽኣ ኣልቦም ሓንቲ ንጽል ደርፊ ሒዘ መጽየ ኣለኹ። ኣርእስቲ ናይታ ደርፊ ኸኣ ተምኔተ ወንቀረን እያ ትብል ማለት እዩ። ሕስር ሻኹንልኪ ላዶንዲ ትድመለ ተምኔተ ወንቀረነ ከለብር ትድመለ ገረስተለ ሰንጋ ሽካዶልን ከሊ ንርግን ሰንግረሪ ዋልዴን ስወንቀሪ ኣብሊ ነቑረተ ከቲ እናደርብ ደኩረሪ ከቦረኻ ህንጁሪ ግሰት ካቡር ጋብረሪ ካብረን ኸላ ኮቕራ መዓግልት ጋብረሪ ንኪር ደንብ ክሎቢና ወረ አረር ስንግነሊ ክባቡ ስድዊለ ህምብየኻ ህምበሊ ወላሊ ወላሊ ነኩርባጅ ክርማ መከላ የኹ ክሪኡም ብራለን ኸላሪ ሰላ። ሳሙኤል ተስፋልደት፣ በቲ ጽቡቕ ክጅምር። ጽቡቕ፣ ጽቡቕ ኣከዳድና፣ ጸፊፍካ መጺኻ፣ ኩሉ ጽቡቕ እዩ። ከተላሊ እንከለኻ ጽፉፍ ምልላይ ጌርካ፣ ህድእ ኢልካ እታ መልእኽቲ ኣብጺሕካያ ማለት እዩ። ደርፊ ክትጅምርን ክትህወኽን ሓንቲ ኮይና ሕጂ። ሕጂ ተፈላልዩ ማለት ምንቅስቓስ፣ ደርፊ በበይኑ ኮይኑ፣ ተሃዊካ፣ ትንፋስ ሓጺርካ፣ ሕጂ እታ ልክዕ ዝሓሰብካያ እታ መልእኽቲ ኣይበጽሐትን። እሞ ደኣ እታ እንታይ እዩ? ክትደርፍ ከለኻ መልእኽቲ ንተዓዛባይ ክተበጽሕ እዩ፣ ሓቀይ? ሕጂ እቲ መልእኽቲ ርግእ ኢልካ ስለ ዘየመሓለፍካ፣ ካብ ቅኒት ካብ ብዙሕ ንወጺኻ። ቀጻሊ ክትሓስበሉ ይላቦ። ሰላማት። ሽመይ ኣሕመድ ኢብራሂም ሙሳ እበሃል። መጺኤ ዘለኹ ከባቢ ከኣ ጉጅለ ባህሊ ዓሬና ዝተወርወረ ሓይሊ። ኮኽሚረድኖ ሑርያ ገይኒህናኔ ኖማት ሊሐደኖ። ኮኽሚረድኖ ሑርያ ገይኒህናኔ ኖማት ሊሐደኖ። ማኪኖ ዋባሮ ሳባታ መኪ ሑርያ ወይኖ። استعماري كمينيوا غنده مكينا اندنو سر القحوتي معاني تيجيناني حيلاتي بهنو كهميردنو حرية جينيناني نمت لي حدنو ميردنو نغرو نتعلمو تلا بشنا تاريكو دقر سرل دقر عوخوكو نكاكتو كدوكو نمت كده سلام كيني تيجيناني حيلاتي بهنو كهميردنو حرية جينيناني نمت لي حدنو. ከም ካልኣይ ናይ መወዳደሪ መድረኽ መጠን ብዙሕ ንዓኻ እቲ ናትካ ምሳኻ ዘሎ ዓቕሚ ከተርእየካ ትኽእል ኣይኮነትን። ምኽንያቱ ሓደ ደርፊ ብታሕቲ ድዩ ክጅምር ብላዕሊ ድዩ ክጅምር ግን ንኹሉ ነቲ ማእከላይ ዘሎ ቶናት ተናኺፉ ላዕሊ ከይድ ወይ ብኣንጻሩ ማለት እዩ። ስለዚ ኣብዚኣ ግን ኣብታ ኣዝማችን ኣብታ ሃይ ፒችን ዘለዋ ክልተ እየን መምዘኒ ኮይነን ቀሪበን ዘለዋ። ዝኾነ ኮይኑ እቲ ኣብኡ ዝገበርካዮ ሓደ ሓደ እውን ኣሎ። ሰሚቶናት የእቲኻ ማለት ናይ ምቕጣይ ባህሪ ገለ ሪእኻና ጽቡቕ፣ እሱ ዝድነቕ እዩ። ብዝተረፈ ግን እቲ ድምፂ ጽቡቕ እዩ፣ እቲ ኣቀራርባ እውን ጽቡቕ እዩ። ሰላም፣ ከመይ ውዒልኩም? መጀመርታ ሽመይ ዓዜብ ክብሮም ይበሃል። ካብ ዞባ ማእከል ማለት እዩ። ኣስመራ ከመይ ኣላ እታ ኩሉ ዘፍቅራ፣ ወትሩ ምሳይ ኣብ ዓይነይ ተሳኢላ፣ በረኻ ወፅየ ብሓንጎለይ ተተኺላ፣ ኣስመራና ዝኣላይ ስድራ፣ ከም ቀደም ደላ ወላስ ተቐያይራ፣ ቀደም ብንስነተይ ተፈለያ፣ ውቅብትና ኣደራሸይ ብሒተያ፣ ኣድራሻይ ሓደራኹም ንገሩለይ፣ ኣስመራይ ናፊቐየ ብሌል ዓይነይ። ሰላም ይኹን ኩናት ወትሩ ዝክራ፣ ኣታ ብቐደማ ኣደያ ነይራ ኣስመራ። ኣስመራ፣ ኣስመራ፣ ሰምዒ ደለኺ፣ ሎሚ ኸማዕዶ ጽባሕ ምሳኺ ኣስመራ። ነፍሲ ወከፍ ደራፋይ ወይ ኣብ ደርፊ ክትደርፍ ከለኻ ቅዲ ዝበሃል ነገር ምሳኻ ዝኸይድ ከተለልይ ክትክእል ኣለካ። ዝያዳ ነቲ ናትካ ትዕድልቲ፣ ጎረሮ፣ ዝርግሐ፣ ሕብሪ ናይ ድምፅኻ፣ ስምዒትካ ምሳኻ ዝቃዶ ቅዲ ረኺብካ ኣብኡ እንድሕሪ ነጢፍካ ሰሪሕካ ዝያዳ እቲ ብሉጽነት ወይ ከዓ ብሉጽ ስራሕ ክመጽእ ይኽእል። ስለዚ ከምኡ ስለ ዘይኮነ ዝብል ግምት ኣለኒ። ካብ ቅኒት ወፂኺ ከቢዳትኪ ከምዚ ጫማ ወይ ይጸበካ ወይ ይገፍሓካ ምቹእነት ዘይስማዓካ ከምኡ ዓይነት ዓቕሊ ክደጽበበትልኪ ኮይኑ ይስማዓኒ። እታ ደርፊ ምሳኺ ከደትን። ብመጀመርያ ሽመይ ሓጎሳ ገብረ እግዚኣብሔር ይበሃል። ካብ ክፍለ ሰራዊት 84። ኣነ ቀሪበያ ዘለኹ ደርፊ ድማ ናይ ፋጥና ኢብራሂም ኮይና ኣብ 2013 ዝተዘርፈት ኤርትርያ ይገና ትብል። ኒውኩል ሻሚተክ ባሕርካ ነጋምሊ ኳሓቁርቲ ለግን ሸብጢ ላይ ግን ከባርሊ ብርትኳ ነግረሪ ቋለው ክርቀበነሪ እውትክ መኩንኻ እንትግራይ ገሽሪ ኩልየ ኩኒ በለዲ ሽከም ብረመረረ ኒውኩዲ ለበኪ ለካንሻ ኩንከሊ ይብር ኩል ጨንጉዕ ሰው ድሕየህም በጉድን ክክሊ ኩልየ ኩኒ በለዲ ሽከም ብረመረረ ኒውኩዲ ለበኪ ለካንሻ ኩንከሊ ይብር ኩል ጨንጉዕ ሰው ድሕየህም በጉድን ክክሊ። ኤርትርያ፣ ኤርትርያ፣ ኤርትርያ ኩንከሊ ውራቶ ክሰንኪድራ ናነገንዲ ሰንሸኽሊ ምዃኹሪ ክንኣሽሽ ኩከርስል ደብቲሪ ዲመር ማኮት ወኩን ወንቀር ደቕስክ ወንቀሪ ዲመር ማኮት ወኩን ወንቀር ደቕስክ ወንቀር ደቕስክ ወንቀሪ ወንቀር ደቕስክ ወንቀሪ። ሓጎሳ ገብረ እግዚኣብሔር፣ እቲ ኣቀራርባ ብሓፈሽኡ ክርኢ እንከለኹ፣ ጽቡቕ እዩ። ክዕረ ዘለዎ ኣሎ፣ ኣብ ቅኒት ኣሎ፣ ትንፋስ፣ ልክዕ ክትዕቅቢ ኣለኪ። ንባዕላ እታ ሜጀር ቁሩብ ኣዲብ ተተብልያ ነርኪ፣ ጽቡቕ ልክዕ ምደረፍኪ ነርኪ። ግሩቭ ንባዕሉ፣ እቲ ግሩቭ ንብሎ፣ እቲ ህርመት ልክዕ። ሕጂ ከም ሸለል ኣብ መንጎ ጽቡቕ ጀሚርኪ ነርኪ፣ ድሓር ግን ሸለልትነት ዓይነት መዓስ ውድኣለ ይኹን ባዕሎም ዝፈልጡ ዓይነት እዩ ኮይኑ። ሕጂ ተገዲስኪ እታ ልክዕ እታ ሓሲብካያ ዘለኺ እታ ብልክዕ ክተቕርብያ እዩ ዝግባእ። ሽመይ ናትናኤል ኣሰፋው ይበሃል። ኣዳልያ ዘለኹ ደርፊ ኸዓ ናይ ፍጹም ዮሃንስ ኮይና ህይወተይ ትብል ማለት እየ። ዝተዘረፈትሉ ኸዓ ኣብ 2000 ዓመተ ምህረት ገለ። ህይወተይ ናተይ ተስፋ ልዕሊ ኩለን ሓለፋ ጩራ ፀሓይ ብርሃን ዓይኒ ፍረ መኣዛ ተኽሊ ወይኒ መዘና ዘይብላ ኣዝያ ምልክዕቲ ወለጃ ወሊዶም ዘውረሱሉ ርስቲ ኣምላኽ ዝዓደላ ናይ ቁንጅና ሃብቲ ጎደሎ ዘይብላ ቂምታ ዋላ ሓንቲ ጎደሎ ዘይብላ ቂምታ ዋላ ሓንቲ ጎደሎ ዘይብላ ቂምታ ዋላ ሓንቲ። Thank you። ቀኒለይ። ሕራይ ናትናኤል፣ እቲ ሕብሪ ናይቲ ድምፅኻ ጽቡቕ እዩ። ዓው ክትብል ትኽእል ኢኻ። ለጠቕ ኢልካ እውን እቲ ዝረጎደ ደሃይ ከተውፅእ ትኽእል ኢኻ፣ ጸገም የብልካን። መሰረታዊ ነገር ግን ኣሎ፣ ኣብዚ ቅኒት ምሕላው ዝበሃል ነገር ኣሎ። ቅኒት እንድሕር ዘይሓሊኻ፣ 10 ግዜ ዓንገረር ዋላ እንተበልና፣ ሰማዒ ናይቲ ድምፂ ኩሉ ግዜ ኣብ ምንታይ እዩ ዝኸውን? ልኡም እዩ ዝኸውን። ስለዚ እዚኣ ሓንቲ ካብተን መሰረታውያን ንብድሕሪ ሕጂ ክትመሃረለን ዘለካ ማለት እዩ። መጀመርያ ሽመይ መዋእል ጎይትኦም ይበሃል። ዝመጻእኩሉ ካብ ዞባ ማእከል። እንድ ሒዘያ መጺአ ዘለኹ ደርፊ ኸዓ ናይ ኦሬን ሳልሕ። ዘይሻቕል ከይመስለኪ ሃለዋትኪ ዘይሓትት ጽብቕተይ ጽቡቕ ኣላ ጥዒምዋ ይብሉኒ እሞ ይፈርሕ ብውሽጠይ። ዘይሻቕል ከይመስለኪ ሃለዋትኪ ዘይሓትት ጽብቕተይ ጽቡቕ ኣላ ጥዒምዋ ይብሉኒ እሞ ይፈርሕ ብውሽጠይ። ህዋሳተይ ሕማቕ ኣልሚድክዮ ጨው ስኢኑ ናብራ ጸሊአዮ ሰውነተይ ሙቐት ኣልሚድክዮ ናይ ደሓን ዶ በይኑ ገዲፍክዮ ቁሪ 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 ጸሊአዮ ሰበይ ንዒ ሰብኪ ጎልጉልዮ መገሻ ምስ በልክኒ ኣሚነ እንዴ ኣፋኔኪ እንታይ ደኣ ኮይንኪ ናይ ልበይ ዘይኣመልኪ ጌርኪ በሊ ፍትውተይ ይኣክል ናብራ ማዕዶ ማዕዶ ወይ ምጽኒ ክምስርት ኣጉዶ ወይ ኣቕብጽኒ በይነይ ክላመዶ ላንጋ ላንጋ ፍቕሪ ላንጋ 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 ናብራ ላንጋ ላንጋ ይትረፈኒ ክቕብጽ ብኣጋ። ሕራይ መዋእል፣ ጽቡቕ ጽቡቕ እንድዩ እቲ ድምፅኻ ማለት ጀማራይ ኣይኮንካን። ተስተብህል ኢኻ ኣብ ካልኣይ መድረኽ ስለምንታይ መጺኻ፣ ስለምንታይ ኣብዚ መድረኽ እዚ ሓሊፍካ፣ ምስ ሰማዕካዮ እቲ ድምፅኻሲ ርዳእካ ይዎ ከሎ። ርዳእኒ እዩ፣ ሰብ ተዓዛባይ ኣሎ፣ ፍርሒ ክኸውን ይኽእል ውድድር እዩ፣ ግን ነቲ ብሓፂሩ እቲ ትገብሮ ነገራት ልክዕ መስመሩ ከም ዝሃርም ጌርካ ከተቕርቦ ክትክእል ኣለካ። ሰላማት፣ ምሉእ ስመይ ኤደን መሓሪ ይበሃል። ካብ ንኡስ ዞባ ከረን። ኣዳልያ ዘለኹ ደርፊ ናይ ኣብረህት ጓል ኣንከረን ጎበዘይ ትብል። ናይ መሻሉ ጎበዝ፣ ናይ መሻሉ ሓቦ ዘይብለይ መሲልዎ ነይሩ። ናይ መሻሉ ጎበዝ፣ ናይ መሻሉ ዝንብርከኽ እባ መሲልዎ ነይሩ። ሓወይ ሓወይ ኢለ ኣቀባጢረሉ፣ ኣብ ልበይ ክድቅስ ቦታ ገዲፈሉ። ምሒር ኣብዚሐዮስ ትዕቢት ኣድሂብሉ፣ ምሒር ኣብዚሐዮስ ትዕቢት ኣድሂብሉ። ዝልምን ፈሊጡ ኣብዚሑ ሸብዳዕዳዕ፣ በጃኻ እንተኢለዮስ ቅናተይ ትፍታሕ። ቆሎይ እኮ ኣይፈቱን ብፍቕሪ ዝምካሕ፣ ቆሎይ እኮ ኣይፈቱን ብፍቕሪ ዝምካሕ። ጎበዝየ ኮሪዑ ወፂኡ፣ ጎበዝየ ካባይ ሓንጊዱ፣ ጎበዝየ፣ ጎበዝየ ክምለስ ኢሉ፣ ጎበዝየ ናባይ ሰጊዱ፣ ጎበዝ። ኤደን መሓሪ፣ ሕጂ እንታይ እዩ ክትቐርብ ከለኻ ኩሉ ግዜ ብሓፂር ግዜ ከመይ ገይረ የቕርብ ክትብሊ ኣለኪ። ቅኒት ድላይ ክትቐይሪ ነርኪ። እንተ ሕጂ ምስ ደኸምካ ድላይ ኢኻ ትቐይር። ኣብ ከምዚ ውድድር ክትቀርብ ከለኻ ትመርጽ ምሽ ደርፊ ምስ መረጽካ ሓደ መስትያት ክትርኢ ትኽእል ኢኻ። ካልኣይቲ ሎሚ መዓት ኣሎ መምልኢ ሞባይል ዝተፈላለየ መሊእኻ ክትሪኦ ትኽእል ኢኻ። ሳልሰይቲ ሰባት ዓዲምካ ኣዕሩኽትኻ ስድራኻ ረኣዩኒ ክትብል ትኽእል ኢኻ። ሕጂ ብዙሕ ርእይቶ ሂበካ ሰብ ማለት እዩ። ሕጂ ኣብ ኣቀራርባ ብዙሕ ጸገማት ነይሩ እዩ። እዚ ክብል ኣይክእልን። ናይ መሻሉ ጎበዝ፣ ናይ መሻሉ ሓቦ ዘይብለይ መሲልዎ ነይሩ። ናይ መሻሉ ጎበዝ፣ ናይ መሻሉ ዝንብርከኽ እባ መሲልዎ ነይሩ። ሓወይ ሓወይ ኢለ ኣቀባጢረሉ፣ ኣብ ልበይ ክድቅስ ቦታ ገዲፈሉ። ምሒር ኣብዚሐዮ ትዕቢት ኣድሂብሉ፣ ምሒር ኣብዚሐዮ ትዕቢት ኣድሂብሉ። ከሕፅራ። ጎበዜ እንዳፈተኹኻ፣ ጎበዜ ዝገፋዕካኒ፣ ጎበዜ፣ ጎበዜ ሕጂ ደሓይሽ፣ ጎበዜ ክትልምነኒ፣ ጎበዝ። እዛ ደራፊት ኣዘኻኺራትኒ። እስከ ውድድር ከመይ ከም ዘሎ ገለ ካብዞም ተወዳደርትና ንእሽተይ ዕላል ክካይድ እየ። ሕራይ ሻም፣ እስከ ከም ሙዚቀኛ መጠን ኣብዚ ክካየድ ዝጸንሐ ውድድር ነዞም ተወዳደርትና እንታይ ርእይቶ ምሃብካዮም ካብ ናትካ ተመክሮ? ጽቡቕ መደብ እዩ። ጽቡቕ ተበግሶ፣ ብፍላይ ኣብ ኣልባሳት፣ ኣከዳድና፣ ኣቀራርባ ዝነበረ፣ ብፍላይ ከኣ እቲ ምልላይ ናይቲ ደርፍታት ኣተኲሮም ድሕሪ ሰሪሖምሉ፣ ብልክዕ ዓመታት ኣበይ ከም ዝተደርፈ፣ መን ከም ዝደረፎ፣ ምስኡ ተወሳኺ ድማ ግጥምን ዜማን መን ከም ዝደረሶ፣ ክብሪ ነቶም ሞያውያንና እሞ እቶም ስነ ጥበባውያንና። ስለዚ ብፍሉይነት ኣብዚ ካልኣይ መድረኽ ዝረኣኽዎ ኣቀራርባ እዩ። ኩሎም መንእሰያትና ብፍላይ ደቂ ኣንስትዮ እንዴን ሕጂ እኳ ንበዝሕ ኣለና እምበር ደቂ ኣንስትዮ ኢና ብዙሕ ንፈርሖ ነርና ነቲ ሞያ። ብፍላይ ደቂ ኣንስትዮ ሲ ኣጆኽን ኣብ ገዛኽን ኣይተዓበጣ ፈትና ይብለን ማለት እዩ። ሓራይ እምበኣርከስ ዝኸበርኩም ተዓዘብትና ውድድርና ጌና ቀጻሊ እዩ ዘሎ። ሕጂ ውድድርና ብትልሂት ክቕጽል እዩ። ቅድሚኡ ግን ንዲያኑ ናይ ደርፊ ካብ ክብሪ ቦትኦም ኣፋንውለይ። ሽመይ በረኸት ገብረሃይማኖት፣ ካብ ቤት ትምህርቲ ሕጊ። ሒዘዮ መፅየ ዘለኹ ከዓ ትግርኛ እንድዩ፣ እቲ መበቆል ማለት እዩ። ቁሩብ ግን ሕውስዋስ ኣለዎ። ሕራይ በረኸት፣ ክእለት ኣለካ፣ ከም ሳዕሳዓይ ክትስዕስዕ ትኽእል ኢኻ። ሕጂ ጸገምካ ዝረኣየኒ ዘሎ እንታይ እዩ? ምድብ ዘለዎ ትልሂት ክኸውን ኣለዎ። ኩዳ እንተኾይኑ ኩዳ ክኸውን ኣለዎ። ዘመናዊ እንተኾይኑ ዘመናዊ፣ ወላ ዘመናዊ ኩዳ እንተኾይኑ እውን ዘመናዊ ኩዳ ምድብ ኣትሒዝካ ፍሉጥ ናይ ፈጠራ ስራሕ እንተኾይኑ እውን ናይ ፈጠራ ስራሕ ኢሉ ክቐርብ እዩ ዘለዎ እምበር፣ እዚ ሕጂ ክሪኦ ዝጸናሕኹ በዚ ናብዚ ወይ ከምዚ ኢልካ ክጥቀስ ዝከኣል ኮይኑ ኣይረኸብክዎን። በቲ ብናተይ ወገን ግን ካብተን ዝበልካዮምስ ወላ ሓንቲስ ዳርጋ ኣይረኣኽዎን እየ ክብለካ ዝኽእል። እቲ ንዝረኣኽዎ ወይ እቲ ዘቕረብካዮ ንስኻ ከምዚ ሙሉእ እታ ጓይላ ሓዲሩ እሞ ደኺሙ ዝጸንሐ ሰብ ዓይነት ምንቅስቓስ ኢኻ ትርኢ ዝጸናሕካ። መሰረቱ ኣይጸናሕካን፣ ኣብ ሳዕስዒት ኣብ ትልሂትስ ኣይነበርካን ብናተይ ኣጠማምታ ማለት እዩ። ብሓፈሻ ኣብቲ መበቆላዊ ቅርጽን ትሕዝቶን ናይቲ ናይ ትግርኛ ኩዳ ወይ ከዓ ጓይላ እዚ ኣየቕረብካዮን። ምኽንያቱ ሓደ ኣብ ክቢ ዝመጽእ ምንቅስቓስ ኣይነበረካን። ካልኣይ ናይ እግርኻ ኣራግጻ ንባዕሉ ከተኹድድ ከለኻ ሙሉእ ብእግርኻ ክንዲ ትረግጾ ኩዕንን ኢልካ ብጫፍ እግርኻ ኢኻ ከም ናይ ደቂ ኣንስትዮ ጌርካ ተኹድድ ጸኒሕካ። እዚ ብሓፈሻ እቲ ክማላእ ዝግብኦ እዩ። ካልኣይ ድማ እቲ ኣብ ድርብ ክኸውን ዝግብኦ ናይ መንኮብ ሰቐጥቀጥ ኣብ ንጽል ኣምጺኻዮ። ኦኬ፣ መጀመርያ ቅሳነት ብርሃነ፣ ዮሱፍ መሓመድ ካብ ኤሲሲ መጺና። ሻማት ክርሕየ ገብአት መስከቡ፣ ልቤታ የምን ረየትኪ ተዕዘቡ፣ እምበልኪ ሀለዮት ምስልየታ ወለዘጠለቡ። እብ ሻምኪ ስክአቴ ሐናድዋም፣ አጅል ሻምኪ አናትዋለ እብ ልጃም። እብ ሻምኪ ስክአቴ ሐናድዋም፣ አጅል ሻምኪ አናትዋለ እብ ልጃም። እይሐረዊ ይታለ ምን አግማም፣ እይሐረዊ ይታለ ምን አግማም፣ ሐቆን ትልክ ኩሉ መሸግ ወቀይጣም። ወአና ልልቤ ጋሩ ጋሩ ሻምኪ ሰክበ ዲቡ ለአስራሩ። ወእታ ሐሪራይ ጋርካ ጋርካ ሻመት ልብከ ሰክበ ወአስራር። አስክ ምዶል ትገብ መራር ሻምኪ አዳውር እምበል እኪት ወከራብ ልብየ ሐቴ ኢሻውር። በደል ቶባ ወስተቕፋር መትገሻማት አሳውር እግልኪ እንደ እትሐሰብ፣ እግልኪ እንደ እትሐሰብ ሕፍረት ዐዛብ አትቃውር። ብቲኪ ከምሰል በዓል ማን ትረካብ ወብቲኪ ምን አከይ ሞት ተታቃብ። ሕለት ገባት ምን ገረብ ኢልትነቃብ ወደረብ ገባት ብቲኪ ትደቃብ። እቶም ህሌት ትትለዋለ እት አስራር ወጥዕን ህሌት። ህሌት ፍንጌ ጻዳ ወአስፋር እት ገኖበት ርሳስ ጋበት ወሕካር ፍቲኪ ፍቲኪ ሕልበት ገብአት ወነካር። ሸሊል ወዲ ምስ ጓል ኣይሳስዕን እዩ። ሸሊል ናይ ኣዋልድ ሳስዒት፣ ኣወዳት ግን ናቶም ቅርጺ ኣለዎ፣ ናቶም ኣቃውማ ኣለዎ። እንተ ከበሮ ዶ ክሃርመልኪ፣ እንተ ከጣቕዓልኪ ዲ ናቱ ስራሕ እዩ ዘለዎ። ከስከስ ናቱ ቅርጺ ኣለዎ፣ ሸሊል ናቱ ቅርጺ ኣለዎ። ጥራይ ካብ መጀመርያ እቲ ኣቀራርባኽን ክትኣትዋ ከለኽን ኣብ መንጎ እተ ናይ መወዳእታ ድርብ ክኸውን ከሎ ንእሽቶ ኣብኡ እቲ ቅርጺ ናይቲ ሳስዒት ኣብኣ ርኢኹሞ። ንሱ ግን እቲ መጀመርያ ክመጽእ ይግብኦ እዩ። ኦኬ፣ ከመይ ውዒሎም? ሽመይ ሲልቫና ቢንያም ይበሃል፣ ካብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ። ሲልቫና፣ ብሓፈሻ ጽቡቕ ናይ ምንቅስቓስ ወይ ናይ ምስዕሳዕ ዓቕሚ ኣለኪ። ኩሉ ግዜ ግን እንታይ እዩ ተቕርቦ ሳዕስዒት፣ እቲ ናቱ ቅርጺ ወይ ከዓ እቲ ናቱ ኣቀራርባ ፈሊጥካ ከተቕርቦ ከለኻ ኣብ ናቱ ስምዒት ትኣቱ እሞ ንዕኡ ተንጸባርቖ። እታ ቀዳመይቲ ዘቕረብክያ ናይ ኣሸ ኣሸ ሳዕስዒት ብጽምዲ ዝጽወት ሳዕስዒት ኮይኑ ኣብ መንጎ ጓልን ወድን ዘሎ ድራማዊ ኣቀራርባ ዘለዎ ትልሂት እዩ። ኣብዚ ሕጂ እንታይ እዩ ንዓይ ካባኺ ጎዲሉኒ? እቲ ምስቲ ወዲ ትገብርዮ ናይ ምውሳእ ነገራት እሱ ቁሩብ ጎዲሉ። ናብ ተዓዘብቲ እዩ ዝበዝሕ ነይሩ እቲ ክስታይኪ፣ ግን እንታይ እዩ ከተእምንና ነይርኪ? ወዲ ምሳኺ ከም ዘሎ ጌርኪ ምስቲ ወዲ ትገብርዮ ተግባራት ክትገብሪ ክትክእሊ ነይሩኪ። ኣብዚ ቁሩብ ጎዲሉ ኮይኑ ተራእዩኒ። ኣብቲ ዳሕረዋይ ዘቕረብክዮ ናይ ሽዶባ ሳዕስዒት ከኣ፣ ሽዶባ እቲ ሙዚቃ ናቱ መሰነይታ ኣይኮነን። ሽዶባ ብጣቕዒት ዝጽወት ዓይነት ሳዕስዒት እዩ። ብሓፈሻ ግን ንዓይ ደሓን እዩ፣ ጽቡቕ። ሽንግርዋ ምሽ ናይ ብሓቂ እቲ ናይ ላይፍ ነገር ዘርኢ መድረኽ እዩ። ኩሉ ግዜ ከማን ከምዚ ምሽ ጠፊኡ ነይሩ፣ ሕጂ ኸ ጀሚሩ። ንኩሉ ግዜስ ኩሉ ሰብ ክሳተፎ ናጻ መድረኽ ክኸውን እየ ዝላቦ። ኣነ ከማን ቁሩብ ዕድል ኣይገበርኩን እምበር፣ ክሳተፍሲ መደብ ነይርኒ፣ ግን ኣይተኻእለን። ሕራይ፣ ጽቡቕ፣ የቐንየለይ። ኣነ እንታይ እየ ድብል፣ ነቲ መድረኽ ስኢኑ ተሓቢኡ ዘሎ ብዙሕ ኣርቲስት፣ ብጣዕሚ ንፉዕ ኣርቲስት ኣብ ኤርትራ ዘሎ ክንደይ ኣለዉ ዝተቐበሩ፣ ንዕኦም መውፅኢ እዚ መድረኽ። እንቋዕ ተፈጠረኻ ብላነ። ኣራይ ብመጀመርታ ስመይ ሳምሶም ሸዊት ይበሃል። ዝመጻእኩዎ ቦታ ድማ ካብ ACC። እዛ ሒዘያ መጽያ ዘለኹ ድማ ከበሮ። እቲ ከበሮ ክናገር ኣይጸናሕን፣ ሕጂ በቃ ደቂሱ እዩ። ትትንክፎ ዲኻ ዘለኻ፣ ትሃርሞ ዲኻ ዘለኻ? ብፍላይ እዚ የማናይ ኢድካ ትሪ ስኢኑ ኣሎ። ብግቡእ ክትሃርሞ ምስታ ጸጋማይቲ ኢድካ ተቐባቢለን ሓደ ንጹር ድምጺ ናይ ከበሮ ህርመት ትግርኛ ከስምዓና ኣይከኣለን። ሳምሶም ሸዊት፣ ከበሮሲ እታ ቀንዲ ትርግታ ናይ ሙዚቃ እያ። ትርግታ ህርመት ናይ ወዲ ሰብ ኣሎ። እቲ ቀንዲ ማለት እዩ። እታ ቀንዲ ኸኣ ኣብ ሙዚቃ ኸኣ እታ ቀንዲ እያ። ሕጂ ኣይረኣዮምን እየ ዝብለኒ። መጀመርታ ሽመይ ኣማን ዓንደ መስቀል ይበሃል። ብክራር ከኣ ክወዳደር መፅየ ኣለኹ። እዚኣ ክራር ከኣ 6 እያ ስልካ። ሕራይ፣ እታ ክራር ትጻወታ እንዲኻ፣ ከም ትጻወታ፣ ብዙሕ ነገራት ከም ትመልካ ማለት እዩ። ብዙሕ ነገራት ርኢና ኢና። እንተኾነ ኣብቲ ምድላው ዝበሃል ነገር ኣብኡ ዓቲብካ ክትሰርሕ ክትክእል ኣለካ። ሓደ ከምቲ ዝተባህለ ካብ ዝተፈላለየ ዜማ እተቕርብ ሓንትን ንጽርትን ግን ትሃንጻ ኸኣ። ካበይ ጀሚርካ እንዳርሰንካ እንዳውዓኻ እንታይ ትገብር እንታይ ኩሉ እቲ ክትገብሮ ዘለካ ግን ኣብ መጀመርያ እንድሕሪ ኩሉ ወጊፍካዮ ሳርፕራይዝ ዝበሃል ነገር ወይ ከዓ መሳጥነት ንዓኻ ክሳዕ ትውድእ ሲ ብተመስጦ ክንከታተለካ ንኽእል ስራሕ እንተተቕርብ ነርካ እዩ እምበር፣ ዋላ እቲ ቅንጥብጣብ እውን ብኣገባብ ብመስርዕ ብምድላው ተተቕርቦ ነርካ ሰሓብነት ምሃለዎ ነይሩ። ስለዚ እቲ ክእለት ኣብ ቦትኡ ኣሎ እንድዩ፣ ዋላ እቲ ፍላሾሌት ንብሎ ወይ ምህሙን ድምፅን ንብሎ ክትፃወቶ ዝፀናሕካ፣ ትፃወቶ ትኽእል ኣለኻ፣ ግን ኣብ ግዜን ኣብ ልክዕ ቦታን ብግቡእ ከዓ ሃኒፅካ ተዳሊኻ ተተቕርቦ ነርካ ፅቡቕ ስራሕ ክቐርብ ምኸኣለ። ሓራይ ዝኸበርኩም ተዓዘብትና፣ ከምዚ ክትከታተሉ ዝጸናሕኩም ብሰለስቲኡ ዓይነት ውድድር ሽንግሮ ኣካዳሚ ንሎሚ ዝበልናዮ ኣብ ተዛዚሙ ኣሎ። ሕጂ ዝቕጽል ፍርዲ እዩ። ፍርዲ ብምልከት ያታዊ መሳርሒ ሙዚቃ ክንጅምር ኢና። እዞም ዝጽዋዕኩም ተወዳደርቲ ናብ መድረኽ ክትመጹን ኢኹም። ሳምሶም ሸዊት፣ ትግርኛ ኣድራሽ ከበሮ ተወዳደረ ኮሌጅ ACCE። ኣማን ዓልደ መስቀል፣ ትግርኛ ካብ ኮሌጅ ACCE ብክራር ተወዳደርካ ናብ መድረኽ ይዕድመኩም። ብተዛማዲ ብሉጽ ስራሕ ስለ ዘቕረብኩም ናብዚ ካልኣይ መድረኽ ክትሰግሩ በቒዕኩም። ኣብዚ ካልኣይ መድረኽ ሎም መዓልቲ ንስኻ እውን ሕማቕ ስራሕ ኣየቕረብካን። እንተኾነ እታ ውሳኔ ክትውሰን ስለ ዘለዋ ናብ ሳልሳይ መድረኽ ድሌት ናይ ተዓዘብቲ ሓሊፍካ እዩ፣ ናህና ድሌት እውን ሓሊፍካ ክኸውን ተገበአ፣ ግን ኣይሰገርካን። በርቲዕካ ስራሕ። ሕራይ ዝኸበርኩም ተዓዘብትና፣ ፍርዲ ከምዚ ክትከታተልዎ ዝጸናሕኩም ብምልከት ያታዊ መሳርሒ ሙዚቃ ጀሚሩ፣ ሕጂ እውን ፍርዲ ብደርፊ ክቕጽል እዩ። ከምዚ ኣቐዲመ ዝጀመርናዮ፣ ሕጂ እውን እዞም ዝጽዋዓኩም ተወዳደርቲ ናብ መድረኽ ክትመጹን ኢኹም። ሄርሞን ገብረመድህን ብሞራል ንቀበሎም። ኣቤል ግርማይ፣ ሳሙኤል ተስፋልደት፣ ኣሕመድ ኢብራሂም፣ ኣዜብ ክፍሎም፣ ሓጎሳ ገብረእግዚኣብሄር፣ ናትናኤል ኣሰፋው፣ መዋእል ጎይትኦም፣ ከምኡ እውን ኤደን መሓሪ። ሕራይ ደያኑ ናባኹም። ሕራይ ተወዳደርቲ፣ ሕጂ ኣቐድም ኣቢልኩም ክትወዳደሩ ጸኒሕኩም፣ ነናትኩም ርእይቶ ተዋሂብኩም ኣሎ። እቲ ተዋሂብኩም ዘሎ ርእይቶ ኸኣ ኣብ ግብሪ ኣውዒልኩም ንቐጻሊ ክትሕምበቡ፣ ኣብ ዝለዓለ ደረጃ ክትበጽሑ ኢና ንምነ። ናብቲ ውሳነ ክመጽእ ሳሙኤል ተስፋልደት ንቕድሚት። መዋእል ጎይትኦም፣ ሄርሞን ገብረመድህን። ውድድር እዩ። ኣብ ውድድር ምሕላፍ ኣሎ፣ ምትራፍ ኣሎ። ሓንቲ ክላስ ፈተና ትገብር ኣላ። ናይ ግድን ካብኣ ቀዳማይ ዝወጽእ ኣሎ፣ ዳሕረዋይ ዝወጽእ ኣሎ። እዚ ባህርያዊ ማለት እዩ። ሕጂ ኣብታ ውጽኢት ምስ ዝኣቱ፣ በዚ ሎሚ ዘቕረብኩሞ ናብ ሳልሳይ መድረኽ ሰለስቲኹም ኣይሓለፍኩምን ኣለኹም። ኣይሰለጠኩምን። ኤደን መሓሪ፣ ናትናኤል ኣሰፋው። ኤደን መሓሪ ናብ ሳልሳይ መድረኽ ኣይሰገርኪን ኣለኺ። ናትናኤል ኣሰፋው፣ ጽቡቕ ግርማ ኣለካ፣ ተገሊጹ እዩ። ዝያዳ ንዑ መዝሚዝካ ክትሰርሓሉ ግቡእ እዩ፣ እዋኑ እዩ ኸኣ። ኣብ ውጽኢት ምስ ዝመጽእ ናብ ሳልሳይ መድረኽ ኣይሓለፍካን። ኣዜብ ክብሮም ንቕድሚት፣ ኣቤል ግርማይ፣ ክልቴኹም ጽቡቕ ስራሕ ኣቕሪብኩም። ብኣቤል ግርማይ ክጅምር። ናብ ሳልሳይ መድረኽ ውጽኢት ናይ ሰለስቴና ደያኑ ናብ ሳልሳይ መድረኽ ሓሊፍካ ኣለኻ። ኣዜብ ክብሮም ናብ ሳልሳይ መድረኽ ኣይሓለፍኪን። ሓጎሳ ገብረእግዚኣብሄር፣ ናብ ዝቕጽል መድረኽ ኣይሓለፍኪን። ኣሕመድ እብራሂም፣ ናይ መወዳእታኻ ክትሓልፍ ኢኻ ወይ ትተርፍ ኢኻ? ርጉጽ እዩ። ስለዚ ናብ ሳልሳይ መድረኽ ሓሊፍካ ኣለኻ። ሕጂ ፍርዲ ብትልሂት ክንቅጽል ኢና። ንቕድም ዲያኑ ናይ ደርፊ ካብ ክብሪ ቦትኦም ከይረብረብኩም ኣፋንውለይ። ሕራይ እምበኣርከስ እዞም ዝጽዋዕኩም ተወዳደርቲ ናብ መድረኽ ክትመጹን ኢኹም። ብትልሂት ዝተወዳደርኩም ናብ መድረኽ ክትመጹን ኢኹም። ተላሃይቲ በረኸት ገብረ ሃይማኖት ካብ ኮሌጅ ጥዕና፣ ዮሴፍ እድሪስ ምስ ቅሳነት ብርሃነ ካብ ኮሌጅ ACCE፣ ከምኡ እውን ሲልቫና ቢንያም ካብ ኮሌጅ ዓዲ ቀይሕ። ሕራይ ተወዳደርትና መድረኽ ደይቦም ኣለዉ። ደያኑ። እዚ ሕጂ ንህቦ ውሳነ ናይ ሰለስቴና ደያኑ ተሰማሚዕና ዝበጻሕናዮ ውሳነ ምዃኑ ክንሕብር ንፈቱ። ስለዚ ናብቲ ውሳነ ክንኣቱ፣ ቀዳማይ በረኸት ገብረ ሃይማኖት ንቕድሚት ምጻእ እሞ፣ በዚ ሎማዓንቲ ዘቕረብካዮ ስራሕ ናህና ውሳነ ናብ ሳልሳይ መድረኽ ኣይሓለፍካን ኣለኻ። ዩሱፍን ቅሳነትን ንቕድሚት። ክልቴኹም ናብ ሳልሳይ መድረኽ ኣይሰገርኩምን ኣለኹም። ሲልቫና ንስኺ እውን ናብ ሳልሳይ መድረኽ ሓሊፍኪ ኣለኺ። እስከ ሕጂ ሳልሳይ መድረኽ ከመይ ብድሆታት ይጽበየኒ ትብሊ? ክብድህ እየ ዶ ትብሊ ወላ ክብድሃኒ እዩ? ተማሂረ እንድየ ዘለኹ ሕጂ ካብ ዝሓለፋን ሕጅን ማለት እዩ። ትመጽእ ዘላ ከዓኒ ኦፍ ኮርስ ክብድሃ እየ ድብል። ኣነ ኸዓ ሽዑ ተዓዊትኪ ክትወፂ ኣብ ራብዓይ መድረኽ ዳግማይ ክንራኸብ ትምነየልኪ። እንቋዕ ሓጎሰኪ። የቐንየልና ሲልቫና። ሓራይ እምበኣርከስ ዝኸበርኩም ተዓዘብትና ከምዚ ክትከታተልዎ ጽናሕኩም ንሎሚ ዝበልናዮ ውድድር ሽንግርዋ ኣካዳሚ ኣብዚ ክንዛዝም ኢና። ስለቲ ምሳና ሓቢርኩም ምስታፍኩም ብልቢ እንዳመስገና ሕጂ እውን የቐንየልና፣ የቐንየልና። ብሩኽ ምሸት።